ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉእ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ቁሪ ገለ ትኽእልዎ ኣለኹም ዲኹም? ዝናብ ገለ ከመይ ገይረኩም ኣሎ እዩ? ኣይዞኹም፣ ችግር የብሉ። ሻሂ፣ ፃባ፣ መሳሊ ውዑይ ውዑይ ነገራት እናሰተና ቡና ገለ ሽዶ። እዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ንቻነል ዝሓደሽ ተሃሊኹም ግን እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ላይክ ግዴታ ግዴታ ላይክ ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ኮንና ብዚኣ ንጀምር። ኣነ ክነግር፣ ኣነ ዓመት ዓመት ልደት ንሃፍቶም ምኽባር ሰልችኒ እዩ። መርዓ የልዲ ኣለኹ፣ ቆልዓ የልዲ ኣለኹ፣ ክወልዲ ክዝምዲ የልደሊ። እሺ። እና ንዓመታ ምስ ሰበይቲ ምስ ማማይ ሒዝካልና የምፀያኸ ጎሮ። እወ እንዴ፣ ይቆረስ፣ እወ። ይቆረስ። ኣብ ክልተ ሰልፊ። ዝሓወይ፣ ዝሓወይ፣ ኣኽለካ። በቃ፣ ናይ ልደትኻ ናይ መጨረሻ ዓመት ትኹን እዚኣ። እስኻ ተኹረሎ እዚ ገዛ ማለት እዩ። በቃ፣ ንዓመታ ቆልዓ። እስቲ ሕጉሶም እዞም ገዛ ትሪኦም ኣለኻ፣ ከመይ ገይሮም እውን ፈትዩኻ። እስቲ ተመርዖ እሞ ውለድ፣ ውለድ። እሺ፣ ሓሰብ ዝምቕፃል ድማ፣ እስቲ እዚ ቪድዮ እሞ ንረእዮ፣ ዝኾነ ነገር ገሪምኒ። ኣሕዋት፣ ኣነ ትገርመኒ ሲ፣ እዛ ቦርሳ፣ እዛ መርዓት ሓፍትና ሒዛቶ ዘላ ቦርሳ፣ እስታ እዩ። ኣይ፣ ይግበር ድዩ ነይሩ ኮይኑ? ኣነ ይፈልጢ፣ ኣነ ይፈልጢ ነይረ። ቦርሳ ምን ይግበር? እዞም ኣሕዋተይ፣ መርዓኹም መርዓ ኣብርሃም ሳራ ይግበረልኩም። ግን ሲ፣ ንዛ ሓፍትናስ፣ እዛ ቦርሳ እንታይ እያ ሒዛ ውሽጢ? ኣዝማርቶ ድያ? ሊፕስቲክ ወይ ገዝሚ? እሺ ኣሕዋት፣ ካብዚ ምቕፃል ድማ መዘንግዕ ቴሌፎን ብስልኪ ሲ ፕራንክ ማለት እዩ። ንሰምሃር ዮሃንስ እስቲ ንርአ። ሄሎ። ሄሎ። ሰምሃር ጓለይ፣ ኣቲ ከመይ ኣለኺ? እግዚኣብሔር ይመስገን። መን ክብል ማሚ? እወይ፣ ውዳሴ፣ ውዳሴ ሰምሃር ጓለይ። ውዳሴ? ውዳሴ፣ ኣዲ ኢዲ ሰለሙን፣ ሰለሙን እዚ ግጥሚ ገለ ጽሕፈልኩም። ሰለሙን? ኣተታይ። እወ፣ ብኣምሆን ኣታ እዛ ጓለይ እስከ ቴሌፎን ሃበኒ ሰላም ክብላ ኢለዮ ሲ። እወ። ከመይ ኣለኺ እዛ ጓለይ? እግዚኣብሔር ይመስገን፣ ደሓን ኢና ማሚተይ። እዋይ፣ ደርፍኺ ክሰምዖ ከለኹ ሰምሃር ጓለይ ከመይ ስዕስዕ እብል ሕጎስ። ኣሰይ ማሚተይ፣ ቴንክ ዩ፣ የቐንየለይ። ሕጉስ እየ ደብል ሓደ መዓልቲ እኳ ገዛ ዋላ መጺእኪ ምሳና ቡን ትሰትያ እምበሪ፣ ዋይ፣ ኣሰይ፣ ብፍላይ እታ ኦታ፣ ኣታ፣ ኣታ ትብል፣ እዚኣ ኣየ፣ ትብል። እወ። ኣብዚ ገዛ ወሊዕና ቴፕ ወዲ ጓለይ ኣሎ ንእሽተይ፣ ነዛ ቴፕ ወሊዕና ሽሽ ነብል ንውዕል። ወዲ ጓለይ ገለ፣ ገለ ዘየድሊ ወግዒ እኮ እዩ። ኣሰይ። ከመይ ኣለኺ? ደሓን እግዚኣብሔር ይመስገን። ኣነ እኳ ጋሻ እንደ ነዚ ዓዲ ኣብ ኔው እንደ ነይረ እዚ ኣውስትራልያ እየ ነይረ፣ እዚ ቁሩብ እዋን እየ መፅየ ናብዚ ዓዲ። ኣብቲ ኣውስትራልያ ኸዓ ኩሉ ሰብ እዩ ዝፈትወኪ ሰምሃር ጓለይ። ብሓቂ ማሚ፣ ቴንክ ዩ፣ የቐንየለይ። ዋይ፣ ኣንቲ ከመይ ኣሎ? ሓፍትኺ ኸ ከመይ ኣላ? ቴንክ ዩ ማሚዬ። ገንዘብኪ እዛ ጓለይ፣ ኣቲ ሓደ መዓልቲ እስከ፣ ኣቲ ስምዐኒ ብሓንሳእ ኣቲ ድምፅኺ ሰምሃር ጓለይ፣ ሕጉስ ክብል። ማሚተይ፣ ኣብ ገዛኽን መፅየ ደስምዓክን ማሚዬ። እዋይ፣ ኣቲ ሓንቲ ስምዐኒ፣ ሓንቲ ትረፍለይ፣ ኦታ እዚኣ ደኣየ። ሄሎ። ሄሎ፣ ሄሎ፣ ሰምሃር ጓለይ፣ እቲ መስመር እዩ ዝኸውን ዝቆራረፅ ዘሎ። እ? ኦታ ዝያዳ እየ ክፈትዋ መዓት እንድየ። ሕጂ ነቲ ሰሎሙን ወደይሲ ሃባ እስከ ቴሌፎና ክደውለላ እሞ፣ ሰምሃር ጓለይ ዝያዳ እየ በልለይ እስከ ክብላ ኢለ ዝያዳ ጓለይ። ማሚተይ፣ ክብለልኪ እየ ማሚ፣ ገዛ መፅየ ቡን እንዳሰተኹ ምሳኺ ዝያዳ እየ ክብለልኪ እየ። ገለ ዝያዳ እየ ወይ ኣነ በለ ክስምዓኪ ሓፊርኪ ክመስለኒ ብገሊኡ እየ ክደለኺ። እወ። ዝያዳ ኣየ፣ ዝያዳ ኣየ። እዋይ፣ ከሽከሽ ክትብል ከለኻ እታ ቡን። ኣሰይ፣ ሓገግ ገብለኒ። ቡን ከዓ ክፈቱ ቡን በስመ ኣብ። ኦ፣ ማሚ ሽኮር። ሰምሃር ጓለይ፣ በል ሓደ መዓልቲ ገዛ ምፅኒ፣ ምሉእ መዓልቲ ክንዕልል ክንውዕል ኢና እዛ ጓለይ። ሕራይ ማሚ ማዓረይ፣ ሕራይ ማሚ ማዓረይ። እሺ ኣሕዋት፣ ቪድዮ ብጣዕሚ እዩ ዝገርም፣ ብጣዕሚ ደስ ዝብል። እዚ ሓውና ብጣዕሚ ኢኻ ክኢልካ ኣሎ። እዘን ውሽጢኻ ዘለዋ ውዳሴ፣ ውዳሴ ዲኻ ኢልካ እዘን ሰበይቲ ኣውፂኻ ስደደን፣ ብእግረን ይኸይዳ። ማለት እንታይ እዩ እዚ ድምፂ እዩ? ዝያዳ ኣየ፣ ዝያዳ እየ። እዚ ኣነስ ንኻሊእ ቴክስት ጌርካ ኣይትፈልጥን? ኣይ፣ ኣታ ኣነ ብዘይካኺ ኣታ ስኢልካ ኣይትሓሱ። ምስ ካሊእ እኳ ተጻሒፈ ይፈልጥ። ብዘይ ብኣይ ምስ ማንም ተጻሒፍካ ኣይትፈልጥን። ብሱሩ ይብለካ ኣለኹ፣ ኣፍንጫ ይለኾኻ። ኣብ ዓይነይ ሽሕ መርፍእ ይእተዋ። እዝናነይ ይለኾኻ ይብለካ። ዘነጽፋረይ ይነቐላ። ብኻሊእ ሲም ገይረ ግን ኣነ እየ ዝጽሕፈልካ ሜላት ኢለ። ረጎደ። ናባኺ እምበር ናብ ሜላት ዶ ልኢኸ ይሕዝስ? ዝሓወይ፣ ኖ፣ ኖ፣ ሞራል ይግበካ እዩ። ሞራል ማለት እንታይ ዓይነት መልሲ እዩ እዚ? ካብኡ እኮ ሓቁ እዩ፣ ሓቁ እዩ ማለት ምስ ካሊእ ጓል ኣይዋግዕን እኮ ዝሓፍተይ። ምሳኺ እኮ ይዋግዑ። እንታይ ኢኺ ትብሊ ኢልኺ? እንደውም እሱ እዩ ብላዕሊ ክኾን ዝግባእ። ምኽንያቱ እስኺ ዘይኣመንክዮ ሲ ጠርጢርክዮ ብኻሊእ ጌርኪ ተዋግዕዮ ኣለኺ። እሱ ኣሚንኪ ስቕ ኢሉ ይነብር ነይሩ። መጺኽዮ ዋጊዕዮ። ዝተወዚ ድማ ታዲዮና ኣሎ ኣሕዋት፣ ሓሳውን ሃዳድን ወዲ። እሺ። መጀመርያ ጓል ኣንስተይቲ ትጸልኦ ባህሪ ናይ ወዲ ክነግረኩም። እሺ። ሓሳዊ ወዲ ትፈቱን እያ። ሓሳዊ ወዲ ኣይፈቱን እያ። ሓሳዊ ወዲ ኣይንፈቱን ኢና። ንሕና እውን ሓሳዊት ጓል ኣይንፈቱን። በቃ ሳኪያ። ማንንም ሓሳዊት ጓል ዝፈቱ የለን። ንስኻትኩም ሓሰውቲ ወዳት ክትፈትዋ ኣይትኽእላን። ሓሶት ምሕሳው ንኹሉ ሕማቕ እንድዩ፣ ንወዲ ሓሶት ኣይጸብቐሉን እዩ። ዋላ ንጓል። ዝሕሱ ወዲ። ዘየሎ፣ ዘይብሉ፣ ዘይኮነ ነገር ዝዛረብ ወዲ ኣይንፈቱን ኢና። ንሕና እውን። ሓሳዊ ወዲ ዘይነበሮ ነይርኒ ዝብል፣ ዘይገበሮ ገይረ ዝብል፣ ዘይወዓሎ ውዒለ ዝብል፣ ዘይተማህሮ ዩኒቨርሲቲ ተማሂረ ዝብል፣ ኣብ ዘይከዶ ዘይገሾ ዓዲ ገይሸ ዝብል፣ በቃ ድኻ መደኽደኽ ወዲ ሸውዓተ ድኻ እንድሕር ኮይኑ ከዓኒ፣ በቃ ወዲ ባካሮ፣ ወዲ ባካሮ ወዲ ሓዉ እኮ እያ፣ እንዳ ሸውዓተ ዓንሰባ ወዲ ጓሎም እየ ኢሉ ዝሕሱ ሓሳዊ ወዲ ንፈቱን ኢና። ሓቀይ ደይኮንኩን ሓደ ማርክ እንዳገበርክን ኣብ ነጥቢ እንዳቐመጥክን። ማርክ ጌርና ኣለና። ሓቂ እኮ ኢኺ፣ ሓቂ ኢኺ። ግን ንሕና እውን ኣይንፈቱን። እዚኣ ማርክ ትገበር። ሓሳዊ ወዲ ኣነ ኣይፈቱን እየ። ዝኾነት ጓል ኣንስተይቲ ኸዓ ኣይትፈቱን እያ። ኣቮይድ ቀይሕ። ሓሳዊ ተኾይንካ ሕጂ ወይ ከዓ ዘይንስኻ ትመስል ተኾይንካ እዚኣ ኣወግዳ ሓደ እያ። ሃዳዲ ጉረኛ ኸዓ ኣይንፈቱን። ንኣብነት ምስ ጓል ሻሂ ክትሰቲ ኢልካ እንድሕር ወፂኻ፣ ምስ ጓል ሻሂ ክትሰቲ ኢልካ ምሽ ትወፅእ ንኣብነት ኣብ መንጎ ሕጂ ንሓደ ዓርክኻ ብወላ ስቕ ኢልካ ደውለለይ ኢልካሲ፣ ሄሎ፣ ከመይ እሞ፣ ኣቴን ዶ እተን ጽዑናት በጣሓት ኣቴን ዶ ብባጽዕ ኣትያ ዶ እታ መርከብ? እወ ኣትያ፣ እወ እቲ ናይ ዱባይ ገንዘብ ከ፣ እቲ ወርቂ ከ ኣንቀሳቒስኩሞ ዶ? ኤርትራ ኣትዩ ዶ? እወ፣ እወ፣ እወ። ሕጂ ኣዲስ ኣበባ ኣትዩ። ዋ፣ እሞ ከመይ፣ እቲ ሰለስተ ቶን ጽዕነት እቲ ጥልፍታት ንካናዳ ዝኸይድ ከ፣ እቲ ኣብቲ ዓቢ ካምፓኒና ናይ እንዳ ሓበሻ እንዳ ጥልፍታት ዝኸይድ ናይ ኤሮጳ ከ፣ እሱ ከ ከይዱ ዶ? እወ፣ እወ። ኦኬ፣ እተን 250,000 ዶላር እተን ሸርፊ ከብጺሕካየን ዶ? በቃ፣ በቃ፣ ክብለካ። እዚኣ ኣካዊድኺ፣ ኣካዊድኻ፣ ሕደግ እባ፣ ሕደግ እባ። እዛ ናይ መጀመርያ፣ እዛ ኣቴን ዶ ገለ እኮ ማእኸለት። ኣብዚሕኽዮ፣ ኣብዚሕኽዮ። እዚ ካብ ሓቂ ዝረሓቐ እዩ። ናብ ቀዳማይ ደይት ዘለካን ዘይብልካን ጫማ ወልዊልካ፣ ዘለካን ዘይብልካን ካምቻ ካብ ደላታ እንዳ ሸይጣን ኩዒትካ ኣምጺኻ ካምቻ ስታሪርካ፣ ቁርቁር ተደፋፊእካ፣ ዘላትካ ካልሲ ነጋጊፍካ ተኸዲንካ፣ ኣላታን የብላን ኣዝሚርካ ኬድካ ዓጻጺኻ ጉራ ኣብ ማእከል፣ ምስኣ እንዳዕለልካ ወይ ገና ሻሂ ኣዚዝካ ሻሂ እንዳሰተኻ፣ መራኽብና ኣትየን ዶ ብዓሰብ ዶ ኣትየን ዋላ ብመንደፈራ ተቐልቂለን? እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ፣ ማለት ሓቃ እኮ እያ ኣዱ። ከምዚ ገይሩ ዝሕሱ ዘካብድ ወዲ ገለ ጌጋ እዩ፣ ጌጋ እዩ። ግን ብወዲ ወገን ጥራሕ ኣይኮነን፣ ዋላ ብጓል ክትሕሱ የብላን። ማንም ብቲ ሕሶት ኣየድልን። ሰብ ኢልና ሰባት ንብል። እሺ። ጉዕ ኢልና ከ እንታይ ንብል? ጉዓት። ጉዕ ኢልካ በርበረ ትብል። በርበረ፣ በርበረ። ከመይ ጉዕ ኢልካስ በርበረ? ጉዕ ኢልና ሰባት ንብል። ውጻእ። ውጻእ ስኻ። ሰባት ንብል። ኧረ በስመ ኣብ። መሪር። መሪር ይሕሽ። ኣሕዋት፣ ናዞም ኣሕዋትና መልሲ ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ኣይፈልጥ እዩ ማለት የላ እንድያ ኮይና፣ ኣይፈልጥን ዘይትብሉ። ሓጢኣት እኮ የብላን ኣይፈልጥን ማለት። ብምቕጻል ናዛ ሕቶ መልሲ ትፈልጡ ሃሊኹም ኣብ ኮመንት ንገሩና። ሰብ ኢልና ሰባት እንተኢልና ጉዕ ኢልና እንታይ ንብል? ኣብ ኮመንት። ካብዚ ምቕጻል ድማ ማለት እዩ፣ ኣትን ጭሕሚ ዘይብሉ ወዲ ኣይንደልን ትብላ ኣዋልድ። ንዓኸን እስቲ። ጭሕሚ ዘይብሉ ወድስ ወደይ ይመስለና እንትላ ጓላት ማለት እዩ። ዋ፣ ዕረፋ ማርያምን። ዋ፣ ኣብ ትሕቲ ሕምብርትኽን ኣማዞን ጫካ ድመስል ጭሕሚ ሒዝክን እንታይ ዶ ትገብሩ ኣለኽን? ዘይክትሓክኦ ትውዕላ ኣለኽን እምበር። ዋ። ዋይ። ጭሕሚ ገለ ይትበላ። መንከስ ማለት እዩ። መንከስ ምዃን ንባዕሉ ክቡር እዩ። ሓቁ እዩ፣ ሓቁ እዩ። ማለት ጭሕሚ ቆሪጽኽን ኣይትሸጦን። ምንም እሱ ስለ ዘሎ ዝውሰኽ ዝቕነስ የለን። እሺ ዶ? ኣነ እኳ ጭሕሚ ኣለኒ እንዲ፣ ግን ንጭሕሚ ዘይብሎም ኣሕዋተይሲ። እንታይ ኢሉና ኣሎ እዚ ዘመን ዘምፅኦ? እሺ። ስምዒ እስኪ እስኺ፣ እ? በቃ ኣነ ንስኺ፣ ቢል፣ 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 ቢል የብለከ ኣሎ ተባሂልኪ ከኣ እኒኺ። እንታይ ገይረ ኣታ ፋዘር? ፈዚዝኪ ትረፊ። ፋዘር ከኣ ክትብልኒ። ፋዘር። ለኹመኛ። እሱ ዘመን ዘምፅኦ እዩ። ዘመን ዘምፅኦ ከኣ ክትብልኒ ንዓይ። ኣንታ ትመልሶም እውን ኣብቲ ኣፎም እዩ እኒአ በቃ ቆብ፣ ቆብ፣ ቆብ። ወረ ብሊትካ ፋላጥካ እየ። እንታይ ብሊትከ? ዓርከይ። ኣኻልብ ይዕረኹልኪ። ኣታ ኣውይ ክብል እየ። ኣታ ሰብ ድየ ኣለኒ፣ እንታ እንታይ እያ ዝገብረትም ኣዚ ሰባት? እንታይ ነንገሮ? I don't mind if you took my money. እንታይ እዩ እኒሄ? ኣታ እንታይ ነንገሮ? ታዋይ እዚ እንታይ እዩ? መን እዩ? እ? ፋዘር፣ ፋዘር፣ ተረጋግዑ። ኣይዞኹም፣ ኣይዞኹም። ማለት እዚ ዘመን ዘምፅኦ እዩ። ገና ካሊእ ክንርኢ እኮ ኢና። እዚስ ገና ጅማሮ እዩ። ኣብዚ ድማ እንታይ ኢሉና ኣሎ? ከይተመርዓኻ 30 ዓመት ምስ መለእካ፣ እሺ። ንምንታይ ተፈጢረ? ኣይ፣ ሕደግ፣ ሽጉርቲ። ና፣ ና። ና፣ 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 ና። ኣሕዋት፣ እዛ ሓውና ትሪኦ ኣለኹም፣ 30 ዓመት ሓሊፉ እየ ተመርዓወ ንመስለኒ። ካብኡ ይበክሎ። ክሽውደና ደልዩ ግን ሽጉርቲ ገለ ይመትር። ካብኡ ከምዚ ሽጉርቲ የኪኒ ንማል ድዩ? ችግር የብሉይ። ኣሙይ ኣይትሰኻኸፍ። ባዕሉ እዚ ጉዳይ ኣብኪካ ዘይምርዓውካ። እሱ የኪካ ሽጉርቲ ኣይኮነይ። ሰብኣይክስ ኦክስጅን እናበልዐ ተተግንዮስ እንታይ ምገበርክዮ? ሰብኣይክስ ኦክስጅን እናበልዐ ተተግንዮ? ዋ፣ ሕደግ ይብሎ። በስመ ኣብ። ኢኻ፣ የሕድጎ። የሕድጎ፣ ትቐትልዮ በቃ። ይቐትሎ ትብል ዝሓፍተይ። ብዘይ ኦክስጅን ከመይ ጌር ክነብር? እስቲ እዚ ድማ እንታይ ኢሉና ኣሎ ኣሕዋት ከይዕዘባና። እሺ። ተቐበልዎ ኣይትቀበልዎ ንዓኹም ይምልከት። ኣነ ዝብል ዘለኹ ግን ሓደን ሓደን ነገር እዩ። ኣብ ደገ ሓንቲ ጥብሲ 500፣ 600 ቅርሺ በሊዕና ካብ ንመጽእ፣ ፍርቂ ኪሎ 350፣ 300 ቅርሺ ሒዝና ተትንኣቱ ንገዛና፣ ድንሽ ወሲኽና፣ ቀይሕ ጸብሒ ጌርና፣ ምስ ቤተሰብና፣ ምስ ስድራና፣ ሙሉእ መዓልቲ ኣይኮነን፣ ክልተ መዓልቲ የብልዐና። እዚ ድሕሪ ኣጠቓቕማ ዘይንኽእል ኮይንና ግን፣ እተን ደቂ ኣንስትዮ እውን ይዕዘባና። ኣሕዋት፣ እዛ ሓውና ዝተዛረቦ ዘረባ ሓቂ እዩ። ማለት ሲ፣ ከምዚ ዓይነት ዝኾነ ናለባ መተሓሳስባ ክትሕዝ ከለኻ ኢኻ ኣብቲ ሓዳርካ ጸኒዕካ ብዙሕ ዓመት ክትነብር ትኽእል ይመስለኒ። ሓዳር ግን የፈትንኹን። ዝገርመኩም፣ ልዕሊ 85% ብዝተገብረ መጽናዕቲ ኣብ ብዙሕ ሓዳር ኩራ ኣሎ። ከምዚ በይንኻ ምንባር እኮ ሕማቕ እዩ። ምስ ሰብ ከለኻ በይንኻ ምንባር ከኣ ዝኸፍአ እዩ። ተዃራርዩ፣ ተናፊዑ፣ ኣጋሽሻ ክመጽእ ከሎ ጥራይ እዮም ኣርተፊሻል ዝኾነ ዘረባ ዝዘራረቡ። ኩራ በዚሑ ኣሎ። ዝገርመኩም፣ መጉዳእቲ ክልተ ዓይነት እዩ። እቲ ሓደ ኣካላዊ መጉዳእቲ፣ ብጽፍዒት ኸውን፣ ብዱላ ኸውን፣ ብገለ ኸውን። እቲ ዝኸፍአ ስነ ኣእምራዊ፣ ስምዒታዊ መቕጻዕቲ። እዚ ብጣዕሚ፣ ብጣዕሚ ሓደገኛ እዩ። ስቕ ዓይኖም ኣይጠማመቱን። ትጽወገላ፣ ትጽወገሉ፣ ሕትት ተቢላቶ ወይ ኣቢልዎ፣ ሓጺር ዘረባ፣ ሓጺር መልሲ። ኣቱም ሰባት፣ እንታይ ገይረ? ዋላ ሓንቲ። እንታይ ደልየ? ሽሕዋት ናዞም ኣቦና ዘረባ ብጣዕሚ እዩ ትኽክል ኮይኑ ተራእየኒ። ምኽንያቱ ሲ ዋላ ኣብ ሓዳር ጥራሕ ኣይኮነን፣ ዋላ ምስ ኣዕርኽትኻ ክኾን ይኽእል፣ ዋላ ምስ ገለ፣ ዋላ ምስ ዝበልዎ፣ ምስ ሓዳር ገለ ሲ ካብ በይንኻ ምንባር ዘሎ ሕማቕ ነገርስ፣ እቲ ብሓደ ኮንካ፣ በይንኻ ምንባር ሕማቕ እዩ፣ ግን ምስ ሰብ ኮንካ በይንኻ ምንባር እዩ እቲ ዝኸፍአ ዝበልዋስ ብጣዕሚ ሓቂ ኮይና ተራእያትኒ። ንቐጽል። እሺ፣ ኣሕዋት፣ ካብ ምቕጻል ድማ ሓንቲ ሓፍትና ዝኾነ ነገር ትዛረብ ኣላ። እንታይ እዩ ዝብል? ብስሓቕ ሞይተ። እሺ። ሓንቲ እያ ለለ ሰብኣያ ቺት ናገራ እሞ ከቢልዋ። እሺ። ቺት ናገረ ማለት እዩ። ካብኡ፣ ስልኪ ከውሪ ተሓቢኡ ገዛ ክመጽእ ከሎ ምሸት፣ ተሓቢኡ ከውሪ ከሎ ጎረባብታ ይነግርዋ። ያው ጆሮ ንባለቤቱ ባዳ እዩ ወደ ይበሃል። ይነግርዋ እዮም። ቤተሰብ ኣይፈትይዎን። ከምዚ ዓይነት ሰብኣይ ንምንታይ ኢኺ ኣእቲኺ ይብልዋ። ብናታ ፍቓድ እያ ኣምፂኣቶ። መሓዙታ፣ ቺት ይገብረልኪ እዩ ይብልዋ። በቃ ኤቭሪባዲ ሕማቕ ሰብ ከም ዝኾነ እዩ ዝነግራ ማለት እዩ። እሳ ግን ዘይኣመነት ዘይኮነ ሓደ ሓደ ግዜ እኒአዎ ዶ እጅ ከፍንጅ በቃ ክሕዞ፣ ማለት ዓይኒ ንዓይኒ ይረኣየኒ ብቻ ኢላ እያ ትፍክረሉ ነይራ። ካብኡ ዝኾነ ምሸት ኣኒቨርሰሪኦም ድዩ ምናምን እናኽበሩ፣ ሎማዓንቲ ብግዜ ትመጽእ እኒኤካ፣ ከምዚ ኣኒቨርሰሪና ስለ ዝኾነ ብግዜ ትመጽእ እኒኤካ ኢላ ምሒላ ትሰዶ እሞ ችግር የለን። ኩሉ ሻዕ ስለ ዘምሽ እሞ ከቢድዋ እዩ። ስለ ዘምሽ ማለት እዩ። እሺ ብግዜ ክመጽእ እየ ምናምን ኢልዋ። ዝንጥ ኢላ ቆንጆ ቀሚሳ ተኸዲና ዝግባእ ሜካፓ ገይራ ቆንጆ ኮይና ትጽበዮ ኣላ ማለት እዩ። ከም ኣመሉ ሰብኣይ ዝለመደ ኣመለ ይገድፍን እንድዩ። ሰኺሩ ምስ ዝኾነት ጓል እናጨፈረ ኣብ ክለብ ተደወለት፣ ጫጫታ እኒኦ። ሄሎ ፍቅር፣ ኣይትመጽእን ዲኻ ትብሎ። ደሓር ጓለይ ክመጽእ እየ፣ ግን ብጣዕሚ ሌት ኮይነ እየ ክመጽእ። ኣበይ ተኾይንካ ሌት ኮንካ ክትመጽእ? ኣኒቨርሳሪ ናይ ምሽ ኢለካ ምናምን ትብሎ። ኖ፣ ኖ፣ መሓዛና ሓሚሙስ ኣብ ሆስፒታል እኒኦ። እንታይ ደኣ ጫጫታ እኒኦ? ሆስፒታል ዶ ጫጫታ እኒኦ እዩ ትብለላስ? ኣምቡላንስ እያ። ኣታ ሓደ ሓደ እኒኻ ወዳት ድፍረትኩም እኮ ማለት እዩ ጌታ። ኣምቡላንስ ኢላቶ። ተረዲእዋ እዩ። ጫጫታ እኒኦ፣ ና ሙዚቃ ና ጠርሙስ ዝጋጨ ምናምን ድምፂ ሰሚዓ እኒኣ። እሺ። ችግር የለን ምናምን ኢላ ጸገም የብሉን ደሓን። ምንም ጸገም የብሉን። ንዓለይ ፍታሕ እንትን ክብል እየ ኢላ። ሓደ ሓደ ግዜ ቶሎ ኢልካ ናብ ሕማቕ ውሳኔ ዘይምእታይ ትዕግስቲ ጽቡቕ እዩ። ፈጣሪ ይርእየካ እዩ። ብናግሂቱ ወዳ ባኒ ደልዩ ባኒ ግዝእለይ ኢሉ፣ ንግሆ ናብ ዳቦ ቤት እናኸዱ ሰብኣይ ናይ ንዕቐት ንዕቐቱ ማለት እዩ። ብጣዕሚ ዝገርመኩም ጌታን ናይ ንዕቐት ንዕቐቱስ፣ ርሒቑ እኳ ከይዕውልስ ኣብቲ ሰፈራ ኒርባይ ዝኾነ ፔንስዮን ቀረባ ዝኾነ ማለት እዩ። ምስ ጓል ሓዲሩ እናወፀ ሪኣቶ ማለት እዩ። ንወዳ ባኒ ክትገዝእ ወፅያ። እቲ ዝሓዘቶ ባኒ ደርብያ ልባ ስብር ኢሉ። እና ካብኡ ማለት እዩ ኣብ ወፃኢ ከም ዓድና ኣይኮነን። ብጣዕሚ እዩ ሕጊ ተራቐቐ፣ ትፈልጥዎ ኢኹም። ምንጋር ለይ ኣየድልየኒ። ከም ዓድና ኣይኮነን። ናይ ደቂ ኣንስትዮ መብት ከዓ ብጣዕሚ ዝተኸበረ እዩ ደገ ማለት እዩ። ደሓረ እንታይ ትገብር? ይምፃእ፣ ሎማዓንትማ ክሰርሐሉ እየ፣ ይምፃእ ኢላ ፈኪራትሉ። ሲመጣ እራት ኣብልታ ምናምን ኣሰሓይቃ ኣጫዊታ ማለት እዩ። ናይ ድቃስ ኪኒን ኣብ ዝሰትዮ ማይ በፅቢፃ ሂባቶ። ደሓር ትፈልጥዎ ኢኹም፣ ወዲያው ለጥ። ዝና ድቃስ ኪኒን ምስ ወሰደ ሰብኣይ እዚ ምስ ሓረሰ፣ ደሓር ሕፍስ ኣቢላ ናብ ሆስፒታል። ደሓር እንታይ ንገብረልኪ ኢና፣ እንታይ እዩ ኮይኑ ፔሸንት በዓል ገዛ ከተኾይኑ እዩ መፅኡ ትበሃላ። ኣይ፣ እዚ ሰብኣይ እዚ ኣይደልዮን፣ ከምዚ ገይሩ ቺት ይገብረለ እዩ፣ መለመላ እውን ቁረጡሉ። ቁረጹለይ ኢላቶ። ብጣዕሚ እኮ እዩ ዘስሕቕ ጌታ። እንታይ እዩ ቁረጹለይ? ኣሕዋት ንረዳዳእ። ተመሲጠ እንድየ ጸኒሐ፣ ግን እንታይ እዩ ቁረጽ? ደሓር እሺ ኢሎም ቆሪጾምሉ፣ ካብቲ ዝደቀሶ ምስ ተለዓለ ንግሆ ይርእዮ ኣሎ ክሸን። የለን፣ ተቆርጧል። ክሸን? ክሸን ስኢንዎ? ዋ። እና ኣይስሕቕ። ሰምዐ ኣለኹ፣ በቃ ደኺመ እየ። ኣይስሕቕ። በቃ ብጣዕሚ ጌታ። እና እንታይ ትመስለክን ዓድና እዚኣ ነገር ፕራክቲስ ተትግበር ነይራ፣ ኣወዳት ቺት ኣይምገበሩን፣ ንጓል ኣይምተሳፈጡን። ከምዚ በቃ ወዶ ዝኾነ ግዜ ኣነ ሓቂ ይኹን ኣይኹን ኣይፈልጥን፣ ኣብ ኤርትራስ ሌባ ዝኾነ ሰብስ ኢዱ ይቑረጽ ነይሩ ይበሃል። ወዶ ሌባ ወይ ከዓ የለን ይበሃል ኣብ ኤርትራ። እና ኣብ ቻይና እውን ከምኡ። እና ከምዚ ቆራጽ ዝኾነ ውሳኔ ተዝውስና ነይረን ጓላትሲ ቺት ዝገብሩ ወዳት ምበዝሑ ነይሮም ዶ ይመስለክን? ዝሓፍተይ፣ ኣይ፣ ሓቅኺ ኢኺ። ማለት ዝሰረቐ ኢዱ ክቁረጽ ኣለዎ ገለ ዝብል ሕጊ ጽቡቕ እዩ። ግን እዚ እኮ ኣይትጥቀመሉን እያ፣ ንባዕላ ከየድልያ እንድዩ እንታይ። ሕጂ ኸ ቻፕስቲክ ገብር ኣለኒ። ኣይ፣ ቻፕስቲክ ገይረ ኸ ኣይፈልጥ ድየ። እወ፣ ሕጂ ኸ ዳብል ጽባቐ ክመጽእ፣ ዳብል ጽባቐ ክመጽእ፣ ዳብል ጽባቐ ክመጽእ፣ ዳብል ጽባቐ ክመጽእ። ኧረ በስመ ኣብ። ኣይ፣ ኣይ፣ እዚኣ ኣግብቲ እዚኣ ናይ ሰብ። ኣቤት ጽባቐ። እዋይ። እዋይ፣ እዋይ፣ እዋይ። ስንለ፣ እዋይ፣ ፍዝዝ። ባይ ኮንፊደንስ፣ ዋይ ኮንፊደንስ። በስመ ኣብ። እዋይ፣ ጽባቐ። እዋይ፣ ስንለ። እዋይ፣ ስኒ ጸባ። እዋይ፣ ስኒ ምራኽ። ወይ ሮማ፣ ወላ ንዓይ ፍዚዝክኒ፣ ወላ ንዓይ ፍዚዝክኒ ሮማ። ወላ ንዓይ፣ ኣታ ኣነ ሮማ ድየ ሎማዓንቲ? ስቶዝ ድማ እንታይ ኢሉና ኣሎ? ኣብዚኣስ ይድግፋ እየ፣ ናይ ብሓቂ ተዛሪባ። ፕሮፌሰር ሞኒካ ኢሉ፣ እሺ። ኩመኹም ንጓል ኣንስተይቲ ገንዘብ ዝበሃል ከይተውፅላ ወላ ሓድካ። እንድሕር ኣፍቂራትካ፣ ትኬት ተፋቐሩ ክልቲኹም። መምስ ገንዘብኩም፣ መምስ ገንዘብኩም ምስ ተመርዓኻያ ሰልማ ብለካ ኣለኹ። ቅድሚ መርዓኻ ኮስትሞ ወላ ከይትገዝኣላ። ሸንቅጣ ሓግዘኒ፣ ገለ መለ ተና ባዕለይ ሕግዘክኒ ሞኒካ ከይትሕግዝ ለሃኒ። ሸንቅጠቅስ ኣመሓዳሪት ቲክቶክ፣ ጀነራል ቲክቶክ፣ ንጓል ኣንስተይቲ ገንዘብ ከተውፅልሃና ትብል በዓል። ሃብኒ፣ ሃብኒ ገለ ተይልክ ከዓ እስኻ፣ ሃብኒ ገለ ድብሉ ወዳት ተመፂኦም ከዓ ከይድካ ሸንቅም ትሩስ። ከምዚ ደኣ ኣለካ ኣነ። ወዲ ከለኻስ ኣነ ክበካ? ኣይበካን እየ ትብል። ከምዚ ትብል ኣይበካን እየ ትብል ጓል ኣንስተይቲ ግን ውሑዳት እየን። እንተፍቂርክንኦም፣ ዋ፣ እንታይ ዶ ትገብሩ ኣሎ? ገመሽሕ። እንታይ ትገብሩ ኣሎ? እንታይ ትገብሩ ኣሎ? ንርኢ እኮ ኢና። ዓመት፣ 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 ዓመት ሞባይል ዝገዝኣ። ኣነ እኮ እፈልጥ፣ ሓንቲ ጓል ጽቡቅ ገይረ ትፈልጣ። ናይጄርያዊ ሒዛ ፋሊረ ገይርዋ። ዓመት፣ ዓመት ሓደሽቲ ሞባይል ትገዝኣሉ፣ ሓደሽቲ ሞባይል እቕይር። ደይ ስንኻ ሕጸ ቆርጥመሉ። ምስ ካልኦት ኣዋልድ ከም ድሌት እዩ ትኸይድ። ከም ድሌት ትኸይድ። ኣይገርመካን? ኤርትራዊ ተደይ ኮይኑ ኤርትራዊ ክሰርቁ ክእሉ ዶ? ክሰርቁ ክእሉ እዮም። ጉድለት ተለክ ወልፊ ስለ ዝኾነ ከዓ ወዲ ተባዕታይ ስለ ዝኾነ ክሰርቕ ክእል እዩ። ካልእ ዜጋ ግን ዋዓዚ እዘውር እዩ ከም ድሌቱ ምስ ካልኦት። እሺ ኣሕዋት፣ ሞኒካ ትሰምዑ ኣለኹም ኢኹም። ነዋልድሲ ቅርሺ ኣይትሃቡ። ኣዋልድ እውን ወዳት ቅርሺ ኣይትሃባ እዩ። ታማ፣ በቃ፣ ኣይምቅራውን የለ። ከመይ፣ ትድግፎ ዲኹም እዚ ሓሳብ? እስቲ ሓሳብኩም ኣብ ኮመንት ጸሓፉ። ክወሃብ ይግብኦ ድዩ ወይስ ኣይግባእን? እንታይ ይመስለኩም? እስቲ ኣሕዋት፣ እስካብ ዝምቕጻል ድማ ንገርም ታለንት ከርእየኩም ንሓደ ሓውና። ረዮ። በስማም፣ በስማም። ይግበካ እዩ ዝሓወይ። ብእውነት ባዕለይ ከምፂእካያ። ቲሪቲትን ቲሪቲትን። ኣይትመውትን ዲኻ? ዋ፣ እንታይ እዩ ጸገምካ? የሪካና እኮ። ما تموت انت؟ انت ما تموت؟ لا إله إلا الله. عملت شنو انت؟ ሚላተ። ተረዋኢ። የቐንየለይ። የቐንየለይ ጎይታ። የቐንየለይ ሚላ ሓወይ። ብጣዕሚ እየ ሓኬኒ ባብ ዋትሳፕ ዝኾነ ቸጊርኒ ኣሎ ከዋግዓካ ችግር ሒዛትኒ ኣላ። ተረዋ በል ይበል። ንዓኻ ሓኬኒ ብዋትሳፕ ክሕኬካ ዶ? የብልና ጉዳይ ኣይኮነን። እንታይ ይመስል? ሚላ ሓወይ። ኣነ ምሳኻ ተፋቲሕና ኢና። ታገይረ፣ ኮይና ተፋቲሕና። ንምንታይ? ካፒታለይ። ሚላተይ። በሊዕና። ሚላተይ ካፒታለይ። እንካ እንዶ ብዋትሳፕ ክሕኬካ ዶ ዝኾነት ነገር ኣላ ክሕኬካ? ነገር የብለይ፣ መንደፍ የብለይ። ኣነ ክሕኬካ ዋ። ዋላ እንታይ ክትብል ዘለኻ? ዋ፣ ሚቱ እንታይ ትኾን ኣለኻ? ተረጋጊ እስከ። እዋ፣ እዚ ኩሉ ዝነበረስ ተዋሳኣይ ነይሩ ካብ ደገ ይኮና መፂና ስለ ኣለኻ? ሚቲ ተረጋጊ እሞ ኣነ ካብ ልበይ ስለ ዘፍቀድኩምሽ ባዕለይ ካብ ልበይ ስለ ዘፍቀድኩም ከ ባዕለይ ነጊረኪ። በጃኺ ተረድእኒ። ኣታ ለለ፣ ርሳሕ። ንያት፣ ሕራይ በሊ ስምዕኒ። ህይወት ሓደጋ ኣላ። ኣታ ክንደይ ክትጭኩኑ ኢኹም? ኣብ ልዕልና ከም ዝተዋስኦ ክትፃወቱ? ዋ። እምበኣር ኣነ ምስጢር ኣሕሊፈ ስለ ዝነበርኩ ከኣ ኣነ ከም ጨካን ተቖጺረ። ናብ ጎጂ ኣሕሊፈ ተዝህበኪ ነይረ ክዳ። ኣታ ከምዚ ትገብር ምሓሸኒ። ንስኻ ግን ሓደ ናይ መጨረሻ ረሳሕ ሰብ ኢኻ። ሓቀኛ ተትኸውን ነይርካ፣ ክብረይ ምስ ወሰድካ ዘይኮነ ካብ መጀመርያ ምነገርካኒ ነይርካ። ንዕባ ተረድእኒ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። እስቲ ቅርብ በሉ። ንስኹም ጽንሑ፣ እስኺ ቅርብ በሊ። ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።